ፓፕ ስሚር ናይ ዋህዮታት ናይ ኣፍ ማህፀን ንፍትሸሉ ኣብ ኣንስቲ ነገር እዩ። ንበዝሕ ግዜ ካብ 21 ንላዕሊ ወይ ኣብ ካናዳ ካብ 25 ዓመት ንላዕሊ ዘለኽን ኣብ 3 ዓመት ናይ ዋህዮታት ናይቲ ኣፍ ማህፀን ከመይ ከም ዘሎ ንሪኦ ተስት እዩ። እዚ ጥንሲ ሒዝክን ትፈልጣ፣ ጥንሲ ሒዝክን ደይትፈልጣ ኣዋልድ ንገብረልክን ነገር እዩ። ሕጂ ትምህርትና ንቐፅል። ቅድሚ ብዛዕባ ፓፕ ስሚር ምዝራብና ከዘክረክን እቲ ኣፍ ማህፀን ኣበይ ደሎ? ብታሕቲ ናይቲ ርሕሚ ዝበሃል ጌርካ ኣቲኻ ብውሽጢ ምስ ኣትኻ እዚ ኣብዚ ከምዚ ዚግዛግ ዓይነት ዝመስል ትሪኦ ዘለኽን እሱ እዩ ሰርቪክስ ዝበሃል። እቲ ኣፍ ማህፀን ማለት እዩ። እሱ እዩ ነቲ ብደገ ዘሎ እቲ ርሕሚ ብውሽጢ ዘሎ እቲ ማህፀን ዩተረስ ንብሎ እሱ እዩ ተዓፅዩ ካብቲ ብደገ ዝመፅእ ዘሎ ዝከላኸል ማለት እዩ። ሕጂ ስለምንታይ ነዚ ኣብዚ ዘሎ ዋህዮታት ቸክ ንገብሮ? ናይ ካንሰር ክቕየር ስለ ዝኽእል ዝኾነ በዓል HPV ዝበሃል ኣሎ፣ ሂውማን ፓፒሎማ ቫይረስ ዝበሃል ክትራኸብ ከለኻ ዝሓልፈካ ንዕኡ ነቲ ኣብዚ ዘለዉ ዋህዮታት ሓንሳብ ሓንሳብ ከምዚ ናብ ካንሰር ክቕየሩ ዝመስል ክቕይሮም ስለ ዝኽእል፣ ሓንሳብ ሓንሳብ እውን ናይ ሰርቪካል ካንሰር ናይ ኣፍ ማህፀን ካንሰር ክቕየር ስለ ዝኽእል ብኸምኡ ኢና ንኣንስቲ እስፔሻሊ ትራኸብ ተኾንካ፣ ተመሪዕኻ እንተኾንክን ወይ ወላ ከይተመርዓኻ ትራኸብ ተኾንካ ብኸምኡ ኢና ተስት ንገብረልክን። ኦኬ፣ ፓፕ ስሚር ከመይ ገይሩ እዩ ዝግበር? ሕጂ ከምቲ ዝበልኮ ካብ 21 ንላዕሊ ዘለዋ ኣዋልድ ማለት እዩ። ነቲ ናይቲ ዋህዮታት ናይቲ ሰርቪክስ ካብአን ቁሩብ ከምዚ ብራሽ ትመስል ሓንሳብ ሓንሳብ ከምዚ መኳኩዕ እዝኒ ዝመስል ኣሎ። በዚ ስፔኪለም ዝበሃል በቲ ርሕሚ ኣቲኻ ቁሩብ ክፍት ኣቢለን ሽዑ ከምዚ ልጅ ዓይነት ትመስል ኣላ ገይረን ኣበይ ከም ዘሎ ነቲ ኣፍ ማህፀን ሪአን ሽዑ ከምዚ እዚኣ ትሪኣ ኣለኽን ኣብዚ ከምዚ ዕንጨይቲ ትመስል እዛ ኢድ ሒዛታ ዘላ ብኣ ጌርካ ትንክፍ ትንክፍ ኣቢልካ ሽዑ ናብ ላቦራቶሪ ይኸይድ እቲ ዋህዮታት ማለት እዩ። ክርእይዎ ብማይክሮስኮፕ እንታይ ዓይነት እቲ ዋህዮታት ኖርማል ድዩ ዘሎ ወይ ምቅያር የርኢ ኣሎ ድዩ ወይ ብጣዕሚ ተቐይሩ ካንሰር ክበፅሕ ድኽእል በፂሑ ድዩ ኣይበፅሐን ብኸምዚ ኢና ንፈልጥ። እቲ ሪዛልት ምስ መፀ ኣርባዕተ ዓይነት ሪዛልት እዩ ዘሎ። እታ ናይ መጀመርታ ንሪኣ ኦፍ ኮርስ ኖርማል ኩሉ ዋላ ሓንቲ ፀገም የብሉን ኢሎም ይሰዱልና። ከምኡ ተኮይኑ ኣብ 3 ዓመት ድገሞ ንብለን ዋላ ሓንቲ ፀገም የብሉን። እታ ሓንቲ ንሪኣ ኸ ኣስከስ ትበሃል ኣሎ። ብዙሕ ኣይኮነን ተቐይሩ ግን ካብቲ ኖርማል ቁሩብ ቅይር ድብል ምሽ ኣለካ ከምዚ ኖርማል ግን ከዓ ኖርማል ኣይኮነን ትብለሉ ነገር ማለት እዩ። ሕጂ ከምኡ ክኸውን ከሎ ንምንታይ ቸክ ንገብር? HPV ሂውማን ፓፒሎ ቫይረስ ዝበሃል ካብ ሰብ ናብ ሰብ ድሓልፍ እስፔሻሊ ዱሪንግ ኢንተርኮርስ ክትራኸብ ከለካ ድሓልፍ ነገር እዩ። ሕጂ እዚ ከምዚ ዓይነት ቫይረስ ነቲ ዋህዮታት ናይ ኣፍ ማህፀን ከም ዝቕየሩ ገብሮ ማለት እዩ። ሕጂ ከምዚ ኣስከስ ተሪእና ናይ HPV እንተላይ ተስት ንገብረልክን ማለት እዩ። ሕጂ HPV ቫክሲኔሽን ክትወስድ ትኽእል ኢኻ። ኣወዳት ክወስድዎ ይኽእሉ እዮም፣ ኣዋልድ ክወስድዎ ይኽእላ እየን። ሕጂ ምስ ፋሚሊ ዶክተርኩም ተዛሪብኩም HPV ቫክሲኔሽን ክወስድ ይኽእል ድዩ ኢልኩም ተዛርቦም፣ ሰብኣይን ሰበይትን ማለት እዩ። እቲ ሳልሳይ ዓይነት ንብሎ ሎው ግሬድ ቼንጅስ ማለት እዩ። ናብ ካንሰር ክቕየር ይኽእል ግን ብዙሕ ኣገን ኣየስጋጋእናን እዩ። ክቕየር ይጅምር ኣሎ ኢና ንሪኦ ማለት እዩ። ሕጂ ከም ዝኸውን ከሎ እቲ HPV ሞስት ላይክሊ ኣለክን ማለት እዩ። ሽዑ ኣሎ ከኒና ድውሰድ ነቲ ቫይረስ ዝከላኸል ማለት እዩ። ከምኡ ምስ ዶክተርክን ተዛሪብክን ትወሃባ ማለት እዩ። እዚ እቲ ሎው ግሬድ ማለት እዩ። እቲ ሃይ ግሬድ ተኮይኑ ግን ናብ ካንሰር ክቕየር ብጣዕሚ ቀሪቡ ኣሎ ማለት እዩ፣ ወይ ኦልሞስት ዜር። ሕጂ ከምዚ ክኸውን ከሎ ካልእ ዓይነት ኮልፖስኮፒ ዝበሃል ኣሎ። ከምኡ ጌርና ሽዑ ነቲ ናይ ዋህዮታት ኣብቲ ናይ ኣፍ ማህፀን ዘሎ ንሪኦ ናብ ካንሰር ከይቅየር ማለት እዩ። ሕጂ ፓፕ ስሚር ንስኢልና ደስ ኢልና ኣይኮነን ንገብሮ፣ ካብ ድመፅእ ምክልኻል፣ ከይመፀ ከሎስ ምክልኻል። ምክንያቱ ክትራኸብ ከለካ እንታይ ሓሊፍካ ስለ ዘይትፈልጥ ብኸምኡ ኢና። ፕሊዝ ካብ 21 ንላዕሊ ዘለኽን ፕሊዝ ኣይትበኣስዎም ነቶም ዶክተራት። ከምዚ ክንብል ከለና ንዓኽን ካልእ ሽግር ከይበፅሕክን ዝኾነ ከይፈለጥክኖ ከይህልወክን ኢና ንሓተክን ዘለና። ሕጂ HPV ዘለወን ወይ ከዓ ከምዚ high grade epithelial lesion ዝበሃል ከምኡ ተመፅዩ እቲ ናይ ፓፕ ስሚር ማለት እዩ። እቲ ከምቲ ዝበልክን ኮልፖስኮፒ ዝበሃል ብከምቲ ናይ እዚኣ ሕጂ ተሪኢኽና እዚኣ ከምቲ ናይ ፓፕ ስሚር ክንገብር ከለና ስፔኪለም ዝበሃል ጌርና ምሽ ንኸፍቶ፣ ሽዑ ግን ብማይክሮስኮፕ ገይሮም ከዓ ይርእይዎ። ሓንሳብ ሓንሳብ ባዮፕሲ ዝበሃል ኣሎ። ካብኡ ቁሩብ ወሲዶም መሊሶም ናይ ፓቶሎጂ ንሰዶም ማለት እዩ። ሽዑ እሶም ዝኾነ ካንሰር ኣሎ ድዩ ገለ እሶም እዮም ዝነግሩና። እንተሎ ከዓ ኣቐዲምካ ስለ ዝፍለጥ እቲ ደድሊ ሕክምና ዝገብራ ካልእ ኣብ ካልእ ሳዕቤን ከይመፀ። እዚ ክብል ከለኹ ግን እዚ ብዙሕ ኖርማል ኣይኮነን፣ ብዙሕ ኣይንሪኦን ኢና። ግን ናይ especially ኣብዚ ዓድስ ከም ዝብላና ኣብዚ ዓድስ ከም ዝግበራ ይብላና ኢኽን ዝበዝሕ ትብላኒ ወላ ኣብዚ ስራሕ ክመፅእ ከሎ ኣብዚ ፕሪቨንቲቭ ሜዲኬሽን ይበሃል። ኣብቲ ፀገም ከይበፃሕካስ እቲ ሶሉሽን ክትፈልጦ ማለት እዩ። ኣክንዲ እቲ ካንሰር ሒዝካ ሽዑ ኦኬ እሞ ካንሰር ትሪትመንት ሕጂ ንድለ ዘይኮነስ ኣብኡ ከይበፃሕካ ከለኻ ሓንቲ ኸይና ወይ ንሰሙን ከይና በሊዕኻ ምሕዋይ ይሓይሽ። ብኸምኡ ኢና እዚ ከምዚ ኮልፖስኮፒ እንተላይ ንገብር። ቅድሚ ናይ ፓፕ ስሚር ምውዳእ ብዛዕባ HPV እዚ ቫይረስ እንታይ እዩ እዚ ቫይረስ ክዛረብ። HPV ሕጂ ከምቲ ዝበልኮ ሂውማን ፓፒሎማ ቫይረስ ዝበሃል እዩ። ኖርማል ቫይረስ ኣብ ከምዚ በዓል ሲፊሊስ ከም በዓል HIV ከምኡ ዓይነት ቫይረስ እዩ፣ ኖርማል ቫይረስ ማለት እዩ። ሕጂ ክትራኸብ ከለኻ ብኸምኡ እዩ ድሓልፍ ካብ ሰብኣይን ካብ ሰበይትን ማለት እዩ። ሕጂ ቅድሚ ከምቲ ዝበልኩ ኣብዚ genital or skin to skin contact ሓንሳብ ሓንሳብ ከምዚ ወርትስ ዝበሃል ኣሎ፣ ከምዚ ቁስሊ ዓይነት ድመስል ሓንሳብ ሓንሳብ ኣብ ቆርበትካ ሓንሳብ ሓንሳብ in the private parts ናይ ሰብኣይን ናይ ሰበይትን ክህሉ ይኽእል እዩ። እዚ ክብል ከለኹ ግን ከመይ ጌርካ ኣብዚ ከይበፃሕካስ ትከላኸል ቫክሲን ኣሎ። ከምቲ ዝበልኩኹም እቲ HPV ቫክሲን ዝበሃል ንዝኾነ ዶክተርኩም ወላ ኣብ ፋርማሲ ከይድኩም ከማን ኣነስ ከምዚ ክወስድ ደልየ ኢልኩም ክትወስዱ ትኽእሉ ኢኹም። ኦፍ ኮርስ ፕሪስክሪፕሽን የድልየኩም እንተኮይኑ ኣብቲ ትነብሩሉ ዓዲ ምስ ዶክተርኩም ተዛረቡ። እቲ ፋሚሊ ፕላኒንግ ንብሎ ኣብቲ ጥንሲ ከይበፃሕክን ነዚ ክትፈልጦ ደለክን ነገር እዩ። እንተላይ እንታይ ዓይነት ብደጊኽን ፅቡቅ ኣለኽን ብውሽጥና እንታይ ኣለና ኢልና ምሽ ተዛሪብና ነርና ኣብታ ናይ መጀመርታ ካልኣይቲ ሳልሰይቲ ቪድዮ ዝሰራሕኳ። Part of that is this pap smear። እቲ ኣፍ ማህፀን ከመይ ኣሎ፣ ዝኾነ ካንሰር ከይህልወክን ገለ ብከምዚ ኢና ንፈልጦ፣ ብከምዚ ኢና ከዓ ፕሪቨንት ንገብሮ። እቲ ቫክሲን ወሲደዮ ኣይፈልጥን ገለ ትብላ ትኾንክን ኣገን ዶክተርክን ተዛረባ። ግን ከዓ እታ ፓፕ ስሚር ንሓንቲ ናይ 5 ደቂቕ ጌርካ ናይ ሙሉእ ሂወትካ ሰላም ይሓይሽ። ሕጂ especially ምስ ሓረስክን ከዓ ኣብታ 6 ሰሙን ክንገብረልክን ክብላኽን እየን። ምክንያቱ እቲ ነብስና በቲ ሆርሞን ቼንጅ ኩሉ ስለ ድቀያየር ከመይ ኣሎ እቲ ዋህዮታት ናይቲ ሰርቪክስ ምእንታን ክትፈልጥ እታ ኣብታ 6 ሰሙን ክንገብረልክን ድብላኽን እሳ እውን ኣይትበኣሰን። ኦፍ ኮርስ እዚ ፈሊጥክን ኖ ኣይደልን እየ ትብላ ትኾንክን እሱ ናትክን ምርጫ እንድዩ። ኣነ ግን ከም ሓፍትኽንሲ እዚ ቀሊል ነገር ኮሎስ ስለምንታይ ቅድሚ ኣብቲ ሽግር ምውዳቕና ደይ ንዛረበሉ፣ እቲ ቫክሲን ደይ ንወስዶ፣ እቲ ፓፕ ስሚር ጌርና ፒስ ኦፍ ማይንድ ደይ ንረክብ። ኤስፔሻሊ ተን ወላ ተን ጥንሲ ሒዝክን ደይ ትፈልጣ ንኣሽቱ ዋልድ ካብታ ከምቲ ዝበልኮ ካብ 21 ክሳብ 25 ዘሎ ዓመታዊ እንዳኸድክን ምስ ፋሚሊ ዶክተርክን ናምበር 1 እቲ ፊዚካል ቸክ ዝበሃል ኣብ 3 ዓመት ከዓ እታ ፓፕ ስሚር ኖርማል ተኮይኑ ማለት እዩ። ዝኾነ ፀገም ተፀኒሑ ከዓ እቲ ዶክተርክን ክነግረክን እዩ ወይ እታ ዶክተርክን ክትነግረክን እያ። ገሊአን ኣለዋ ኣብ 6 ወርሒ ንገብረለን፣ ገሊአን ኣለዋ ኣብ ዓመት ንገብረለን፣ ገሊአን ኣለዋ ከዓ ኖርማል ስለ ዝኾነ ኣብ 3 ዓመት ንገብረለን ማለት እዩ። I hope this helps. I hope ተረዲእክን ኢንፎርምድ ዲሲዥን ክትወስዳ። ኦፍ ኮርስ ኣብታ ትመፅእ ዘላ ቪድዮ ብዛዕባ ናይ ቫይታሚን D፣ ኦሜጋ 3 and B12 ክዛረብ እየ። ብሩኽ መዓልቲ።